أرسط زينام إثيوبيان كيح بحري كتبل نيرترا ناي موراد دليت كيم زيبلام قدما مستر أبي أحمد قليصو لمعات دني مسرت زلاقي وحسنة مقبين كخون يسرح كم زلوت حبيرون كاب زينوصاي اب انجليز معروفه نفرتي هيترو بزتر على حدقه بارع حوي مخنياتتي معروفه نفرتي ملوء بملوء كم استعاصوا تحبيرون سلام طعنا بالله زخوركم تملكتنا كما تمسيو لك ساعات حد خوينو كم تلمود نساعات ترالو زيناتات حزنا متينا لنا زيناتات ندامراكم ساقم صنه انا ابراهيم فسام فلما بحصرت زيناتات كنجمر فنلاند مس ኢትዮጵያ ዘላው መተሳር ንግድ ከተጠናኸር ከም ትደልይ ገሊጻም ሚኒስትር ዴኤታ ገንዘብ ሰመሬታ ሰዋሰው ምስ አምባሳደር ፊንላንድ አብ ኢትዮጵያ ሄሌና አይራክሲነን ሎክ ጉዳያት ወጻኢ እታ ሀገርን ተዛትየነሎም እተን ሚኒስትር ኣብቲ ዋንዘተ ፊንላንድ ብፍላይ ኣብ ዓውዲ ትምህርቲ ንኢትዮጵያ ትገብሮ ሓገዝ ኣመስጊነን ኢትዮጵያ ዝተማለ ሪፎርም ኢኮኖሚ ንምግባር ቆራጽ ከም ዝኾነት ብምሕባር ንማሕበራዊ ጸገም ተቐላዕቲ ዝኾኑ ዜጋታት ተበጻሒ ንምግባር እናሰርሐ ምዃኑ እውን ኣብሪሀን ኣምባሳደር ሄሌና አይራክሲነን ብግደን ሃገረን ምስ ኢትዮጵያ ዘለዋ ምትእስሳር ንግዲ ንምጥርኻርን ኣብ ዓውዲ ዲጂታል ዘለዋ ተሳትፎ ኢንቨስትመንትን ንምድንፋዕ ድሌት ከም ዘለዋ ኣረጋጊፀን ዋና ዳይሬክተር ትካል ንግድ ዓለም ኒኮዚ አዌላ ከይዲ አባልነት ኢትዮጵያ እቲ ትካል ከም ዝድግፋ አረጋጊፀን በሚኒስትር ንግድን ዘባው ምትሳርን ካሳሁን ጎፌ ዝተመርሐ ኮሚቴ ተደራዳሪ ትካል ንግድ ዓለም ኢትዮጵያ ምስ ዋና ዳይሬክተር ትካል ንግድ ዓለም ኒኮዚ አዌላ ተዛትዩም አበዘቱ ድማ በከይዲ ድርድር ንግድ ኢትዮጵያ ብምድሃብ ዕውት ምክክር ምግባሮም ዶክተር ካሳሁን ጎፌ ኣብ ማሕበራዊ ሚድያ ገጾም ኣስፊሮምሎም ኢትዮጵያ ክሳብ ሕዚ ዝኸደቶ ክልቲያውን በዓል ብዙሕ ወገን ድርድራትን ነተን ዋና ዳይሬክተር መብርሂ መሃቦም እውን ተዛሪቦም ዶክተር ኒኮዚ አዌላ ብግደን ኢትዮጵያ ኣባል ትካል ንግዲ ዓለም ኮይና ምርኣይ ልዑል ድሌተን ከም ዝኾነ ብምግላጽ ዝኾነ ይኹን ሓገዝ ካብ ምግባር ከም ዘይቁጠባ ድማ ኣረጋጊፀን እየን ብኻልእ መዳይ ንጉጅለ ኣፍሪካን ኣባል ሃገራትን ድርድር ንድርድር ኣባልነት ኢትዮጵያ ክድግፉ ዕላዊ ጻውዒት ከም ዘመሓላለፋ ተገሊጹ ልምዓት ደኒ መሰረት ዘላቂ ውሕስነት ምግቢ ንክኸውን ይስራሕ ከም ዘሎ ተሓቢሮም መበል 14 ዝነኣድ ዕለተ ዓለም ደንን ምግብን ብዝብል መሪ ሓሳብ ኣብ ከተማ አዲስ አበባ ይሳለጠሎም ኣብዚ ሓለፉ ናይ ለውጥ ዓመታት ብዝተሳለጡ ስራሕቲ ልምዓት ሓምለዋይ ኣሰር ሃገራዊ ሽፋን ከባቢ 23.6 ሚታዊ ምብጻሕ ከም ዝተኻለ ሚኒስትር ግብርና ግርማ መንቴ ኣብቲ መድረኽ ተዛሪቦም እዚ ኣሃዝ ሽፋን ደኒ ክሳብ 2030 ናብ 30 ሚታዊ ክብ ንምባል ይስራሕ ከም ዘሎ ድማ ተሓቢሩሎም ዋና ዳይሬክተር ልምዓት ደኒ ኢትዮጵያ ከበደ ማሞ ብግዶም ሃብቲ ደኒ ኢትዮጵያ ንክምዕብል ዝዓረቁን አሲዳማ መሬታት ንክምለሱን ቆላሕታ ከም ዝተውሃበ ኣፍሊጦም እዮም ኩለ መዳይ ጸገም ጥዕና ሕብረተሰብ ዝኾነ ሕማም ሳምቦ ንምዕጋት ብትኹረት እናተሰርሐ ምዃኑ ሚኒስትር ጥዕና ኣፍሊጦም መበል 19 ዓመታዊ ጉባኤ ምርምር ሕማም ቲቢን ዓለም ለኸ መዓልቲ ቲቢ 2017 ኣብ ከተማ ኣርባ ምንጭ ይኽበረሎም ሚኒስትር ዴኤታ ጥዕና ደረጀ ድጉማ ብቲዋን ግንዛቤ ሕብረተሰብ ብምዕባይ እቲ ሕማም
ንምክታእ ልዕሊ 100 ምርምራት ጥዕና ከም ዝተወገኑ ሓቢሮም ዘሎም ካብ መንጎዞም ምርምራት ጥዕና እቶም 20 ተመሪጾም ኣብቲ መድረኽ እናቐረቡ ከም ዝኾኑ ድማ ሓበሬታ ቢሮ ኮሙኒኬሽን ክልል ደቡብ ኢትዮጵያ የመላኽት ቅድሚ ሕዚ ሕማም ሳምቦ መርሚርካ ንምፍላጥ 3 መዓልቲ ይወስድ ምንባሩ ብምሕባር ኣብዚ ሕዚ እዋን ግና ኣብ ውሽጢ ደቃይቕ ንምፍላጥ ዘኽእሉ 1000 ማሽናት ን140 ትካላት ተበጻሒ ከም ዝተገብረ ተዛሪቦም ቢሮ ሕርሻን ሃፍቲ ተፈጥሮን ግዚያዊ ምምሕዳር ክልል ትግራይ ካብ ሚኒስትር ሕርሻ ብልቓሕ ዝረኸበን 85 ትራክተራት ሎሚ ንዞባታት ኣከፋፊሉ ሓላፊ እቲ ቢሮ ዶክተር ኢያሱ አብርሃም ኣብ ዝሓለፈ ዓመት ኣብቲ ክልል ዝተኸፋፈላ ትራክተራት ዓብይ ለውጢና ርኢና ኣለን ኢሎም ሕዚ እውን ብመሰረት እቲ ሓረስታይ ዘርኣዮ ጠለብ 85 ትራክተራት ብምግዛእ ንዞባታት ምክፋለን ገሊጾም ኣሎም እተን ትራክተራት ምስ ማሕረሸን ምምፀን ብምግላጽ ንሓረስታይ ስልጠናን ዝተናውሐ ልቓሕን ብምሃብ ነተን ትራክተራት ናብ ስራሕ ከኣትዋ ምግባር ከም ዘድሊ ተዛሪቦም እዮም ሕዚ ኣብ ትግራይ ኣጋጢሙ ዘሎ ከቢድ ሕፅረት ነዳዲ ንስራሕቲ ሕርሻ ዕንቅፋት ብምዃኑ መንግስቲ ፌደራልን ዝምልከቶም ኣካላትን ተወሳኺ ደገፍ ንክገብሩ ጻዊዒት ኣቕሪቦም ሃገራዊት ጋንታ ኢትዮጵያ በመጻሪ ጽዋዕ ዓለም 2026 ሓምሻይ ናይ ምድብ ጾታ ምስ ሃገራዊት ጋንታ ግብጺ ክትገጥም እያ እታ ሃገራዊት ጋንታ ኣብ ምድብ ካብ ዝገበረቶም 4 ጾታታት 3 ነጥቢ ብምሓዝ ኣብቲ ምድብ ሓምሻይ ደረጃ እንትትቅመጥ ተጋጣሚታ ግብጺ ብ10 ነጥቢ ነቲ ምድብ እናመርሐት ትርከብ ካዛብላንካ በዝርከብ ስታዲየም ላርቢ ዛውሊ ሎማዓንቲ ለይቲ ሰዓት 6 ዝግበር ጾታ ክልቲአን ሃገራት ሞሪሽሳዊ ዳይና ፓትሪስ ሚላዘር ማእኸል ዳይና ብምዃን ክመርሕዎ እዮም ኣብቲ ምድብ ዝርከባ ቡርኪና ፋሶን ጅቡቲን ሎም ምሸት ሰዓት 1 ክራኸባየን ካልኦት ናይቲ ምድብ ሃገራት ሴራሊዮንን ጊኒ ቢሳውን ትማሊ ምሸት ዝገበሮ ጾታ ብዓወት ሴራሊዮን 3-1 ተዛዚሙሎም ሴራሊዮን ምስ ዓራ ስዒቡ ነጥባ ናብ 8 ብምብጻሕ ኣብቲ ምድብ ኣብ ካልኣይ ደረጃ ክትቅመጥ ክኢላ እያ ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ቀዳማይ ሚኒስትር አብይ አሕመድ ግድብ ህዳሴ አባይ ኣብ ፈላሞት ኣዋርሕ ዝቕጽል ዓመት ከም ዝዛዘም ገሊጾም እቶም ቀዳማይ ሚኒስትር ግድብ ህዳሴ ብውሽጣዊ ዓቕሚ ታሪክ ምስራሕ ከም ዝከኣል ንዓለም ዘርአናሉ ግድብ ይክብሉ እውን ገሊጾም ኣሎም ሙሉ ብርሃን ግርማይ ቢበዛ በሚቀጥሉት 6 ወራት በጋራ ሪቫን እንቆርጣለን ይሄ ንልዕሊ 10 ዓመታት ኣብ ህንፀት ጸንሐን ሓገዝ መላ ኢትዮጵያውያን ዘይተፈለዩ ተስፋ ምልማዕ ኢትዮጵያውያን ዝኾነ ዓብይ ግድብ ህዳሴ ትማል ዕለት ኣብ ዝተሳለጠ ጉባኤ ባይቶ ወከልቲ ህዝቢ ዓብይ ጠመተ ተዋሂቦም ካብ ዝተልዓሉ ጉዳያት ሓደ እዩ ኣብ ጉዳይ ዛዲቦም መብረ ዝሃቡ ቀዳማይ ሚኒስትር ዶክተር አብይ አሕመድ እውን ኣብ ዝቕጽል ዓመት መፈለምታ ህንጸቱ ዛዚሙ ታሪክ ከም ዝኸውን አልዒሎም እዮም ይሄን ጊዜ የምንወስድበት ምክንያት ዝግጅት ስለሚፈልግና አካባቢ ሞቃታማ ስለሆነ የክረምቱን ዝናብ ስለምንፈልገው ብቻ ይሆናል ነዙይ ግዜ ዝወሰድናሉ ምክንያት ምድላው ስለዝሓትትን እቲ ከባቢ ምውቕ ብምዃኑን ዝናብ ክረምቲ እናተጸበና ስለዘለና ኢና ስለዙይ ግድብ ህዳሴ ኣብ ዝቕጽል ዓመት ታሪክ ክኸውን እዩ ምዙይ ተተሓሒዙ ምስ ግብጺ ዘለና ኩነታት እንትንርኢ ንነበር ጉዳይ ወጻኢ ግብጽን ንድሕንነት ሹምቲ ሃገርን ኣዘራሪበዮም ነይሮም ግድብ ህዳሴ ኣብ ታሕቲ ንዝርከቡ ተፋሰስ ሃገራት ጸገም ዝምጽእ ኣይኮነን ዕላማና ሓይሊ ምፍልፋል እዩ ግብጽን ምጉዳእ ኣይንደልን ምስ በልክዎም ስግኣቶም ድርቂ ምዃኑ ኣልዒሎሙለይ ኣብ ኢትዮጵያ ድርቂ ኮይኑ ኣብ ግብጺ ዝናብ ዝዘንብ እንተደኣ ኮይኑ ትርጉም የብሉን ማይ ኣባይ ካብዙይ ስለዝኸይድ ግብጽን ኢትዮጵያን ንኣሽሓት ዓመታት ሓቢሮም ዝጸንሑ ህዝብታት ምዃኖም ዝሓበሩ እቶም ቀዳማይ ሚኒስተር ግብጻውያን ነዚ ሓቂ ተቐቢሎም ንሓባራዊ ልምዓት እጃሞም ከወፍዩ ከም ዝግባእ ኣረዲኦም እዮም አልፎ አልፎ አንዳንድ ሰዎችም ለፕሬዝዳንት ሲሲ
ካይሮ ላይ ቃል ገብተህ ነበር ይላሉ። ያው እንደምታውቁት ቃል መግባት ብቻ ሳይሆን ቃል መፈጸም ባህላችን ለማድረግ ካለን ቁርጠኛ ፍላጎት ሓልሓሊፉ ዝተወሰኑ ሰባት ንፕሬዝደንት አልሲሲ ኣብ ካይሮ ቃል ኣቲኻ ነርካ ይብሉኒ ከም እትፈልጥዎ ቃል ምእታው ጥራይ እንተይኮነስ ቃል ምፍጻም ባህልና ንምግባር ካብ ዘለና ቁርብነት ንፕሬዝደንት አልሲሲ ዝበልክዎም ሕዳሰ ማይ እንትመልእ ሓንቲ ሌትሮ ማይ ካብ ግድብ ኣስዋን ኣይጎድልን የይለዮም ነይሮም ግድብ ሕዳሰ 100 ሚእታዊ መሊኡ እዩ ግድብ ኣስዋን እውን 100 ሚእታዊ ሙሉእ እዩ እቲ ቃል ተፈጺሙ እዩ ዝጠለምናዮም ነገር የለን ማለት እዩ ሕዚ እውን ምስ ግብፃውያን ኣሕዋትና ብምትሕብባር ክንሰርሕ ከም ዝግባእ ንኣምን ኢና ዘጻልአና ነገር የለን ግብፅን ኢትዮጵያን ንኣሽሓት ዓመታት ብሓባር ዝጸንሑ ህዝብታት እዮም ግድብ ህዳሴ ኣባይ ኩርዓት ኣፍሪካውያን ምዃኑ ዝሓበሩ ቀዳማይ ሚኒስተር ዶክተር አብይ አሕመድ ብውሽጣዊ ዓቕሚ ጥራይ ታሪክ ምስራሕ ከም ዝከኣል ንዓለም ዘርእናሉ እውን ይክብሉ ገሊጾም እዮም ህዳሴ የአፍሪካ ኩራት ነው ህዳሴ ለመላው አፍሪካ መቻለን ያሳየንበት ነው ህዳሴ ስህተትን ያረምንበት ነው ግድብ ሕዳሰ ኩርዓት ኣፍሪቃ እዩ ግድብ ሕዳሰ ንመላ ኣፍሪቃ ዘለና ክእለት ዘርአናሉ እዩ ግድብ ሕዳሰ ጌጋና ዝኣረብናሉ 74 ቢልዮን ሜትሪክ ኪዩብ ማይ ዝሓዝናሉ እዩ ዝለዓለ ሓይሊ ነፈልፍለሉ እዩ ፓርቲ ብልጽግና እውን ነዚ ዕውት ስራሕ ምስ መላ ህዝቢ ኩርዓት ይስምዖም ኢትዮጵያ ንቀይሕ ባሕሪ ክትብል ንኤርትራ ናይ ምውራድ ድሌት ከም ዘይብላ ቀዳማይ ሚኒስትር አብይ አሕመድ ገሊጾም እቶም ቀዳማይ ሚኒስትር ትማሊ ኣብ ባይቶ ወከልቲ ህዝቢ ተረኺቦም ንኣባላት እቲ ባይቶ ኣብ ዝሃብዎ ምላሽን መብርህን ድሌት ኢትዮጵያ ንዘራረብ ህዝብታት ብዝርብሕሉ መትከል ንዛተ ብዝብል እዩ ክብሉ ገሊጾም ኣለዉ ጌታቸው ዓለሙ ዝርዝር ኣለዎ ሕቶ በሪ ባሕሪ ኢትዮጵያ ኣብ ዝሓለፉ 15 ዓመታት ብዝተፈላለዩ ፖለቲካዊ ልዝባት ይለዓል ምጽንሑን ኣብ ዝሓለፉ 5-6 ዓመታት ድማ ብብርኪ መንግስቲ ብትኹረት ይስራሓሉ ምንባሩን ቀዳማይ ሚኒስትር አብይ አሕመድ ገሊጾም እቶም ቀዳማይ ሚኒስትር ትማሊ 11 መጋቢት 2017 ዓ.ም ኣብ ባይቶ ወከልቲ ህዝቢ ተረኺቦም ኣብ ዝሃብዎ ምላሽን መብርሂን ሕቶ በሪ ባሕሪ ምልዓል ነውሪ ምዃኑ ኣብቂዑ ኢሎም የባህር በር ጥያቄን ማንሳት ማንሸራሸር ሕቶ በሪ ባሕሪ ምልዓል ነውሪ ምዃኑ ኣብቂዑ እዩ ምስ ማንም ዓለም እንትንዘራረብ ትኽክል እዩ ኣብ ዓለም ክንዳኹም ዝኣክል በዝ ሕዝቢ ዘለዎ ዓባይ ሃገር ኮይና በሪ ባሕሪ ዘይብላ ሃገር የላን ይኹን እምበር ብልዝብን ዝርርብን ብሂብካ ምቕባል መርሆ ክኸውን ኣለዎ ናብ ጎንፂ ከይተኣቱ ጥንቃቐ የድሊ እዩ ይብሉ እምበር ኣየድልን ዝብል ሰብ ዳርጋ የለን እዚ ንኢትዮጵያ ዓብዪ ዓወት እዩ ድሌት ቀይሕ ባሕሪ ኢትዮጵያ ምስ ጎረባብቲ ሃገራት ቀይሕ ባሕሪ ዘጓንጽ ዘጻልእን ዘዋግእን ኣይኮነን ዝበሉ ቀዳማይ ሚኒስትር አብይ አሕመድ ድሌት ኢትዮጵያ ንዘራረብ መትከል ሂብካ ምቕባል ህዝብታት ብዝርብሕሉ መገዲ ንዛተ ዝብል እዩ ኢሎም የቀይ ባህር ፍላጎታችን ከሶማሌ ከጅቡቲ ከኤርትራ ከኬንያ የሚያጣላ የሚያዋጋ መሆን የለበትም ናይ ቀይሕ ባሕሪ ድሌትና ምስ ሶማሊያ ምስ ጅቡቲ ምስ ኤርትራ ምስ ኬንያ ዘጻልእን ዘዋግእን ክኸውን የብሉን ናይ ሓባር ሃፍቲ እዩ ኣብዚ ዞባ ኣብ ትሕቲ 5000 ኪሎ ሜትሮ ባሕሪ ሸራ ዝርከብ እዩ ንኹላትና እኹል እዩ ተዘራሪብና ተረዳዲና ኩሉ ተጠቃሚ ብዝገብር መንገዲ ምፍጻም ይከኣል እዩ ሎሚ ቅነ ምስ መንግስቲ ኤርትራ ጎንፂ ክፍጠር እዩ ዝብሉ ወረታት ይስምዑ እዮም ንህዝቢ ኢትዮጵያ ንህዝብን መንግስትን ኤርትራ ኣብ ቅድሚ ቤት ምኽሪ ኮይነ ከረጋግጾ ዝደሊ ኢትዮጵያ ንቀይሕ ባሕሪ ኢላ ንኤርትራ ናይ ምውራድ ድሌት ይብላን ዘለዋ ድሌት ንዝራረብ ዝብል እዩ ብመትከል ሂብካ ምቕባል ንህዝብታት ብዝጠቅም መትከል بمتكل عداقا نزي صقم معلب نغورلو لومي سقيلنا تحالفنا يون صباح صقم كم صلنايو تقراربنا نزرارب ينبر نواغا ايكونن وقون ايدلن ኢትዮጵያ ንቀይሕ ባሕሪ ክትብል ኤርትራ ናይ ምውራድ ድሌት ከም ዘይብላ ዝገለጹ ቀዳማይ ሚኒስትር አብይ እንተኾነ ግን ኣብ ልዕሊ ኢትዮጵያ ዝኾነ ሃገር ወራር ክፍጽምን ካብ ዝጀመርናዮ ሕልሚ ከተዓናቅፈናን ዝኽእል ሃገር የለን ኢሎም ኤርትራ ህዝብ مسكين هزبنا هزبي إرترا مسكين هزبيو كم إثيوبيا معباي زدل هزبيو زدليو لمعات نبر وقا يكونن تحابيرنا من المعن مسرح نبر حدا نتكال موقع ناتنا تلمي يكونن بخالق جز سخونة تكون عقر عبالي إثيوبيا ورا راكيت في الزمن كان جمرنا يوقع زدو كتب لنان اتخل تهلو يعزبل سقات يبلنان ازي كسمر اللوز دقبع يوم ما نم دفيرو
ኣይፍትነናን እኹል ምድላዋት ስለ ዘለና እንደልዎ ግን ውግእ ንምትራፍ ስለ ዝኾነ ብናትና ድሌት ማንም ናይ ምውጋእ ድሌት ይብልናን የምንዘጋጀው ግን ውጊያ ለማስቀረት ስለሆነ በእኛ ኢኒሼቲቭ ከማንም ጋር የመዋጋት ፍላጎት የለንም። ኢትዮጵያ ኣብ ዞባ ቀርኒ ኣፍሪቃ ዘለዋ ሃገራት ሰላምን ምዕባለን ክህልዎን ከምትደልን በመንጽር እዚ ከምትሰርሕን ቀዳማይ ሚኒስትር አብይ ገሊጾም እንደምታስታውሱት ሶማሊያ ጋር ይዋጋሉ የሚባል በጣም ብዙ ንግግሮች ነበሩ። የፈታንበት መንገድ አይታችኋል። ከም ትዝክርዎ ምስ ሶማሊያ ክዋግኡ እዮም ዝብል ብዙሓት ዘረባታት ነይሮም ዝፈታሕናሉ መንገዲ ርኢኹምዎ ኢኹም ኣብ መንጎ ሶማልን ከንያን ጸገም እንትፍጠር ተጓይና ዝኣተና ንሕና ኢና ኣብ መንጎ ሱዳናውያን ኣሕዋት ጸገም እንትፍጠር እውን ተጓይና ዝኣተና ንሕና ኢና ኣብ ደቡብ ሱዳን ጸገም እንትፍጠር እውን ከምኡ ኣብ ከባቢና ሰላምን ልምዓትን ክመጽእ ስለንደሊ ክሳብ ሎሚ ምስ ማንም ኣሕዋት ጥይት ተተኻኺስና ኣይንፈልጥን ንቐጻሊ እውን ናትና ድሌት እዚ ንክቐጽል እዩ ሕቶ በሪ ባሕሪ ምልዓል ነውርነቱ ሓሊፉ ዝበሉ ቀዳማይ ሚኒስትር አብይ ኣሕመድ ቅዋም ዓለም ለኸ ማሕበረሰብ እውን ዓባይ ሃገር ኮይና በሪ ባሕሪ ዘይብላ ሃገር የላን ስለዚ ብመርሒ ሂብካ ምቕባል ክኸውን ይግባእ ዝብል ምዃኑ ኣረዲኦም ኣብ መካነ ሓድጊ ስነ ጥንቲ ሓወልቲ መላዞ ብዝተኻየደ መጽናዕታዊ ጥንታዊ ቤተ መንግስቲ እዚ ሓዊሱ ብዙሓት ሓድግታት ከም ዝተረኸቡ ተገሊጾም እቶም ሓድግታት ምስቲ ኳዕቲ ዝካየደሉ ቦታ ሓብሒብካ ንወለዶ ምስግጋር ሓላፍነት ኩሉ ዜጋ ምዃኑ እውን ተሓቢሩሎም ፍሳ መብራቱ ዝርዝር ኣለዎ ሜላዞ ኣብ ወረዳ ላዕላይ ማጨው ካብ ከተማ ኣክሱም ንኣንፈት ደቡብ ምብራቅ ዝርከብ ኳዕቲ ስነ ጥንቲ ዝካየደሉ ዘሎ ቦታ እዩ እቲ ቦታ ስነ ኳዕቲ ኣርኪኦሎጂ ወይም ድማ ስነ ጥንቲ ንፈለማ እዋን ብኣቆጻጽራ ጎርጎሮሳውያን 1955 ብፈረንሳውያን ተመራመርቲ ዝተጀመረ ኮይኑ ከዚ ድማ ናቱ መቐጸልታ ድሕሪ 70 ዓመታት ብጀርመናውያን ተመራመርቲ ስነ ጥንቲ ይቅጽል ምህላው ተሓቢሩ እዚ ቦታ ስነ ኳዕቲ ዝተፈላለዩ ጥንታዊ ሓድግታት ዝተረኸብሉ ኮይኑ ምስ ይሓ ተዛማዳይ ክገብርዎ ዝኽእሉ ርካቦታት ከም ዘለው ኣብ ዩኒቨርሲቲ ኣክሱም ክፍሊ ትምህርቲ ስነ ጥንትን ምሕደራ ሓድግታትን መምህር ወሉ ገብረስላሴ ብስልኪ ኢቲቪ ትግርኛ ገሊጾም ኣብዚ ቦታ ክሳብ ጥንታዊ ቤተ መንግስቲ ዝመስሉ ርካቦታት ከም ዘለው እውን እቶም መምህር ሓቢሮም ኣብቲ ቦታ ያው እስካብ ሕዚ ዝተረኸቡ ብዙሓት ርካባት ኣለው ብዙሓት ናይ ትግራይ ታሪክ ከጉልሁ ዝኽእሉ ናይ ትግራይ ታሪክ ጭብጥ ክኾኑ ዝኽእሉ ብዙሓት ተወት ክኾኑ ዝኽእሉ እስካብ ሕዚ ዋላ ኣብዚ ናይዚ ዓመት እዚ ጥራይ ዘይኮነ ቅድም ኢሎም ዝተረኸቡ ኣለው ንኣብነት ንምጥቃስ ያው እቲ ቦታ ልክዕ ምስ ናይ ይሓ ዝመሳሰል ቤተ መንግስቲ ምኩራ ኮታስ ዝተፈላለዩ ናይ ሳብያን ጽሑፋት ጥንታዊ ሳብያን ጽሑፍ ዝተረኸበሉ ከባቢ እዩ እቲ ቦታ ንሱ ብጥቕለል ዝበለ ናይ ጥንታዊ ታሪክ ትግራይ እንታይ ይመስል ነይሩ ብፖለቲካ ብሃይማኖት ብስነ ጽሑፍ ብኪነ ህንፃ ብኩሉ መዳይ ክነግረና ዝኽእል መረዳእታ ዝርከበሉ ዘሎ ቦታ ምዃኑ ጥቕል ዝበለ ሓበሬታ ኢኻ ምግላጽ ዝከኣል ብሓፈሻ ግን ያው እስካብ ቤተ መንግስቲ ዝበፅሕ ርካብ ከም ዘለዎ እዩ ዝገልጽ ዝኽእል እቲ መጽናዕትን ምርምርን ስነ ጥንቲ ሓፍቲ ታሪክ ሃገር ኣብ ምብራኽ ልዑል እጃምዕ ከም ዘለዎ ዝገለጹ መምህር ወሉ ኣብ ተወሳኺ ሓፍቲ ቱሪዝም ዓዲ ዝህልዎ ብጽሒት ልዑል ከም ዝኾነ ኣብሪሆም መጽናዕቲ ውስን መጽናዕቲ ዝተኻየደሉ ወላ ነበረ ያው ሕዚ እውን ብቐጻልነት ይካየደሉ ኣሎ ስለዚ ሓደ ከምዚ ዓይነት ናይ ስነ ጥንቲ ርካብ ክርከብ ከሎ እንታይ እዩ ዝግበር ሓፍቲ እዩ ታሪክ እዩ እዚ ሰኒድካ ምርምር ተኻይድሉ ለሚዑ ናብ ቱሪዝም ረብሓ ተቀይሩ ትርጉም የለዎን ስለዚ ኣብ ናይ ቱሪዝም ትግራይ ዓብዪ ዝኾነ እታወት ወይ ድማ ተወሳኺ ዝኾነ እሴት ክኾን ከም ዝኽእል ምንም ጥርጥር የብሉን ካብ ኳዕቲ ስነ ጥንቲ ዝርከቡ ሓድግታትን እቲ ኳዕቲ ዝካየደሉ ዘሎ ቦታን ተዓቂቡ ክላለን ናብ ውልድ ወለዶ ክሰጋገርን ሓላፍነት ኩሉ ዜጋ እዩ እውን ኢሎም መምህር ስነ ጥንትን ምሕደራ ሓድግታትን ዩኒቨርሲቲ ኣክሱም ወሉ ገብረስላሴ እዞም ዝርከቡ ዘለው ጥባሕ ዘይንረኸቦም ድማ ሕዚ ኣለው ንረኸቦም ኣለና ዕድለኛታት ኢና ግን ኣጋጣሚ ኮይኑ እንተዘይሓሊናዮም እንተዘይተኸባኺብናዮም ግን ፅባሕ ዘይንኽእል ሎም ኣለው ፅባሕ ዘይቅሉ ስለ ዝኽእሉ ስለዚ ከም ዝበልካዮ ማሕበረሰብ ይኹን መንግስቲ ሓድጊ ናይ ኩሉ እዩ ሓድጊ ማለት ናይቲ ይበሃልን ናይ መላእ ማሕበረሰብ ዓለም ኮይኑ ብተዋረድ ድማ ናብቲ ከባቢ ዘሎ እዩ ዝወርድ እሞ
كاست خبر محاورة سبس كاب منجستي إلون سميها حاويسو أوز قدايزي لعل حلافنا توصيلو هي ما تولدنا زخون حركتات محكات نولدو كم تيكا ولدو استركبنا يوم نولدو غزال ولدنا محلاف عاوي حلافنا كم زلنا يوم ኣብቶም ዝካየዱ ዘለዉ ኳዕቲ ስነ ጥንቲ ዩኒቨርሲቲ ኣክሱም ክፍሊ ትምህርቲ ስነ ጥንትን ምሕደራ ሓድግታትን ተሳትፎ ብምግባር ልምድን ዝተፈላለዩ ፍልጠታትን ከም ዝረኸበውን እቶም መምህር ወሲኾም ገሊፆም እቲ ናይና ተሳትፎ ከም ዩኒቨርሲቲ ኣክሱም እውን ነቲ ሞያ ዝጠልብ ሰሙያውን ትምህርቲ ክፍሊ እውን ስለ ዘሎ ቅድም ኢሉ ያው ተምሃሮ ሒዝና እውን ናበይ ሓና ከድና እውን ንሳተፍ ነርና ኢና ኣብዚ ዓመት እዚ ግን ያው ብሰሙያ ጥራሕ ተመላዘው ክልተ ኣብያሓ ናይ ምስተሕ ዕድል ረኺብና ምስቶም ዝካየድ ዘሎ ምርምር ብኣካል ተሳተፍቲ ኮይና ኢና ንርከብ ማለት እዩ حزون معد زينا بمكتال تركو تملكتي حزرما ناب زين عداقة هنسقر بعد مزي كابيتال عداقة إثيوبيا نفلما أوان أقلقلوت إنفستمنت بانك مجمارو عفليتهم أكسيون محبر CBE كابيتالين محبر أكسيون كابيتال إنفستمنت بانك وقاقرن دمام فلاموت إنفستمنت بانكي نخجمرو فقاد مركاوم تقليس لهم زدنفع كابيتال عداقة ني إيكونوما عبيتن بلتقنان حقر مسارت كمزخونم ገዛኢ ብሔራዊ ባንክን ኣካባቢ ቦርድ በዓል መዚ ካፒታል ዕዳጋን ማሞ ምሕረቱ ኣገንዚቦም እቲ ዓውዲ ብፍላይ ኣፍሬት ኢንዱስትሪ ዘለዎም ፀገም ፋይናንስ ንምፍታሕ ልዑል ዓቕሚ ከም ዝፈጥር እዮም ኣብርዮም ዘሎም ካፒታል ዕዳጋ ካብ ኣፍሬቲ ብተወሳኺ መንግስቲ ዘለዎ ፀገም በጀት ንምፍታሕ ልዑል ዓቕሚ ዝፈጥር ከም ዝኾነ እውን ኣገንዚቦም ክልተ ዘበናዊ ጀልባታት ካብ ወደብ ጅቡቲ ናብ ውሽጢ ዓዲ ጓዓዛ ምህላውን ተሓቢሮም ብሎጂስቲክስን ትራንስፖርትን ባሕሪ ኢትዮጵያ ዝተዓደጋ ክልተ ዘበናዊ ጀልባታት ካብ ወደብ ጅቡቲ ናብ ውሽጢ ዓዲ ይጓዓዛ ኣለዋ እቲ ሓንቲ ጣናነሽ 2 ዝብል ስያመ ዘለዋ እንትትከውን ንኣገልግሎት ትራንስፖርት ህዝቢ እትውዕል ከም ዝኾነ ተገሊጹሎም 38 ሜትሮ ንውሓት ከም ዘለዋን 188 ሰባት ብሓደ ግዜ ናይ ምስፈር ዓቕሚ ከም ዘለዋን ድማ ተሓቢሮም እታ ካልአይት እውን ዘበናዊት መጓዓዚት ሰባት ከም ዝኾነት ካብ ትራንስፖርትን ሎጂስቲክስን ባሕሪ ኢትዮጵያ ዝረኸብና ሓበሬታ የረድን ናብ ዜና ወፃኢ እንትንሰግር ኣብ ጥቓ ከተማ ለንደን ዝርከብ ምዕርፎ ነፈርቲ ሄትሮ ብዝተለዓለ ሓደጋ ባርሓዊ ምኽንያት እቲ ምዕርፎ ነፈርቲ ሙሉእ ብምሉእ ከም ዝተዓፀወ ተሓቢሮም እቲ ምዕርፎ ነፈርቲ ብምኽንያት እቲ ሓደጋ ልዑል ምቁርራፅ ሓይሊ ኤሌክትሪክ ከም ዘጋጠሞ ድማ ተገሊጹሎም ነዚ ስዒቡ ድማ ብምዕርፎ ነፈርቲ ሄትሮ ንምዕራፍ እናበረራ ዝነበራ ልዕሊ 120 ኣውሮፕላናት ኣንፈተን ብምቕያር ንኽምለሳ ከም ዝተገደዳ ተሓቢሩሎም معرفو نفرتي هيترو أب عالم بزحات من قدنياتات كم مونغوز تاناقدلو معرفو نفرتي حدا مخانو من قدنياتات العلم تقال كم تسعبة تقليزلهم دحنا تسافرتن سرحتنياتات المحلاو بزبل زي تعاطوتي معرفو نفرتي مقلات قدمام CNN يوم
تبلكتي أب موداتا قند زيناتات زعلتي كزخاخركم ኢትዮጵያ ንቀይሕ ባሕሪ ክትብል ንኤርትራ ናይ ምውራር ድሌት ከም ዘይብላ ቀዳማይ ሚኒስትር አብይ አሕመድ ገሊጾም ልምዓት ደኒ መሰረት ዘላቂ ውሕስነት ምግብን ክኸውን ይስራሕ ከም ዘሎ ተሓቢሩ ካብ ዜና ወፃኢ ኣብ እንግሊዝ መዕርፎ ነፈርቲ ሄትሮ ብዝተልዓለ ሓደጋ ባራዕ ሓዊ ምክንያት እቲ መዕርፎ ነፈርቲ ሙሉእ ብሙሉእ ከም ዝተዓፀወ ተሓቢሩ ባርከስ ተመልከቲ ማዕድ ዜና በዚ ዛዚምና ስለምክታልኩም ኣዝና ነመስግን ሰላም